መስከረም ኣብ ልዳት ትስፉው መድረኽ። ሎሚ ባሕቲ መስከረም ኣብ ታሪኽ መኸተ ወለዶታት ኤርትራ ብሓበን እትዝከር ረዛን ዕለት እያ። ህዝቢ ኤርትራ ዘካየዶ ሰላማዊ ፍትሓዊ ቃልሲ ብኣፈሙዝ ምስ ተመለሰሉ፣ ምጅማር ብረታዊ ተጋድሎ ንሓርነትን ናጽነትን እተበስር ፋልመይቲ ጥይት ኣብ ጎቦ ኣዳል ካብ ትትኮስ እንሆ 57 ዓመታት ኣቑጺሩ ኣሎ። ካብዚ ኣስታት 60 ዓመታት ህዝቢ ኤርትራ ተዛማዲ እፎይታን ቅሳነትን ረኺቡ፣ ንልምዓት ብውግእ ዝባደመት ሃገሩ ዝሰርሓለን ሸውዓተ ዓመታት ጥራይ እየን። ካብ 1991 ክሳብ 1998። ቅድሚኡ ዝነበረ 30 ዓመታት ቃልሲ ኣንጻር መግዛእቲ፣ ካብ 1998 ክሳብ 2000 መኸተ ኣንጻር ቅሉዕ ወራር፣ ካብ 2000 ክሳብ 2018 ድማ ዓመታት ኣይ ሰላም ኣይ ኲናት እዩ ነይሩ። ድሕሪ ናጽነት ህዝቢ ኤርትራ ነታ ንነዊሕ ተጓዒዙን ሕሉቡን ንጹፉን ከፊሉን ዝጨበጣ ሃገር ሓርነትን ናጽነትን ወናኒት ውሳነታታን መደባታን ንምግባራ ብመትከል ርእሰ ምርኮሳ እጀግኡ ሰብሲቡ ንህንጸታ ኣብ ዝተበገሰሉ ብዙሕ ከይሰጎመ ዳግማይ ተጻብኦ እዩ ገጢምዎ። ብገዛእ ቅልጽሙ ንዝደፍኣ ዘውዲ ናጽነትን ልኡላውነትን ንምምንጣል ካብ ዝሃቀነ ቅሉዕ ወራር ጀሚርካ ክሳብ ተኸታታሊ ግሁድን ስዉርን ወተሃደራዊ፣ ፖለቲካዊ፣ ቁጠባውን ስነ-ኣእምሮኣውን ሸርሕታት። እንተኾነ ግን ኣብዚ ናይ ክልተ ዓሰርተ ዓመታት መድረኽ ቃልሲ እውን ህዝቢ ኤርትራ ብወራር፣ ሸርሕታት፣ ፍልሰትን እገዳን ምስይጣንን ታህዲድን ከይተጻዕደ መዘና ብዘይብሉ ተወፋይነትን መስዋእትነትን ዳግማይ ታሪኽ ክሰርሕ በቒዑ። ኣብዚ ዝተጠቕሰ መድረኽ ህዝብን መንግስትን ኤርትራ ምስ ኩሉ ተጻብኦታት ከም ሃንቀውትኦምን ዓቕሚ ሃገርን እኳ እንተዘይኮነ፣ ማሕበራዊ ፍትሒ ንምንጋስ ንዝጀመርዎ መደባት ልምዓት ንሓንቲ መዓልቲ እውን ትኹን ከይጎሰዩ ኣብ ዝተፈላለዩ ጽላታት ዓበይቲ ዓወታት ኣመዝጊቦም እዮም። ኣብ ትሕተ ቅርጺ ምኽዛን ማይ፣ ኣገልግሎታት ትምህርትን ጥዕናን፣ ከምኡውን ማሕበራዊ ውሕስነትን ካልኦትን ብዓይነትን መጠንን ተመዝጊቡ ዘሎ ገስጋስ ድማ ናይዚ ኣብነት እዩ። ናይ ሎም ዓመት ባሕቲ መስከረም ኣብ ልዳት ትስፉው መድረኽ እያ ትዝከር ዘላ። ዝተጸመመ ጽሩይ ማይ ይሰቲ ከም ዝበሃል፣ ህዝቢ ኤርትራ ሳላ ጽንዓቱን መኸትኡን እንሆ ናብ ሓድሽን ትስፉውን መድረኽ ይሰጋገር ኣሎ። ኣብ ኢትዮጵያ ብዝመጸ ለውጢ ስልጣን ዝሓዘ ሓድሽ መንግስቲ፣ ነቲ ንልዕሊ 20 ዓመታት ዝቐጸለ ናይ ኲናት ሃዋህው መደምደምታ ንምግባር፣ ንስምምዕ ኣልጀርስን ብ13 ሚያዝያ 2002 ንዝተዋህበ ናይ መወዳእታን ቀያድን ብይን ኮሚሽን ዶብን ብዘይ ቅድመ ኩነት ተቐቢሉ ከም ዘተግብሮ ብወግዒ ድሕሪ ምግላጹ፣ መንግስቲ ኤርትራ ኣብታ ስለ ናጽነትን ሉዓላውነትን ዝወደቑ ሰማእታት ዝዝከሩላ ክብርቲ ዕለት 20 ሰነ ብዝወሰዶ ተባዕ ታሪኻውን ንቕድሚት ዝጠመተን ውሳነ፣ ኣብ መንጎ ክልቲኤን ሃገራት ንዝጸንሐ ኩነተ ኲናት ዝትርብዕ፣ ኣብ ምኽባር ልኡላውነትን መሬታዊ ሓድነትን ዝተሰረተን ሓድሽ ምዕራፍ ሰላምን ሽርክነትን ዘርሑን፣ ብሓሙሽተ ዓንድታት ዝቖመ ኣዋጅ ሰላምን ምሕዝነትን ክኽተም ግዜ ኣይወሰደን። መቓልሕን ረብሓን ናይዚ ታሪኻዊ ስምምዕ ካብ ክልቲኤን ሃገራት ሓሊፉ፣ ነቲ ዞባ ብሓፈሻ ብእወታ ዝጸሉ ትርኑዕን ኣጠቓላልን ናይ ምትሕብባርን ምምልላእን ሃዋሁ ዝፈጥር ከም ዝኸውን ድሮ ምልክታቱ ጎሊሑ ክረአ ጀሚሩ ኣሎ። መራሕቲ ፈደራላዊት ሪፓብሊክ ሶማልያን ሪፓብሊክ ደቡብ ሱዳንን ናብ ኤርትራ ዝገበሮ ዑደትን ዝተበጽሐ ምርድዳኣትን ድማ፣ ነዚ ተኾሊፉ ዝጸንሐ ጥሙሕ ንምስማር ንዘሎ ድሌትን ተበግሶን ዘነጽርን ተስፋ ሰላም ዘርሕብን እዩ። እዚ ትስፉው ኩነታት ደስ ዘይበሎም፣ ዝነደዩን ካልእ ኣጀንዳታት ዘሳስዩን ሰብ ፍሉይ ረብሓ ወገናት ስለ ዘይተሳእኑ ግዳ፣ መንግስቲ ኤርትራ ኣድላዪ ኣብ ዝኾነሉ መግለጺታት ብምሃብ፣ እንተላይ ቃለ መሕትት ምስ ክቡር ፕሬዚደንት ኢሳያስ ኣፈወርቂ ብምውዳብ፣ ነቲ መድረኽን ምዕባለታቱን እናነጸረ፣ መስርሕ ህንጻት ራህዋን ፍትሕን ዝሰፈና ብልጽግቲ ሃገርን ርጉእ ጎደቦን ብዝሓየለ ክቕጽሎ እዩ።